ቦቒላ፣ ክሕልዋ ካብ ዓማጺ ኩሒላ፣ ንመሰሎም ባዕለይ ክዋጋኣላ። እንዳበለ ብሓንቲ ቃል ይዝምር፣ ኣብቲ ዶባት ተጋዲሙ ይሓድር፣ ከይወራ ስጋተኛ። ናይ ፈንጂታት ፖለቲካ ዘምፅኦ ፀገም እየ ዝብሎ። ናይ ፈንጂታት ፖለቲካ እንታይ ማለት እዩ? ብዙሕ ግዜ ይዛረበሉ፣ ኣነ ግን ሰነዳቱ ተመሊሰ ክሪኦ ከለኹ መመሊሱ ዘተሓሳስበኒ እዩ። ቅድሚኡ ናይ 80፣ 70፣ 60፣ 50 ዓመታት ኢልና ክንዛረብ ንኽእል ኢና፣ ግን ኣብዘን 30 ዓመታት ዝማዕበለ ናይ ጃንዳ ወያነ ዝንቡዕ ኣተሓሳስባ ዘምፅኦ ፀገም እዩ። ብኸመይ ኢልካ፣ ምስቲ ዝነበረና ዝምድና ቀፃሊ ኣብ ምምኽኻር፣ ንሰማማዓሉን ዘይንሰማማዓሉን ጉዳያት እውን ከከም ኣመፃፅኡ ይኸይድ ነይሩ። ግን ሓደ ምስዚ ኩነታት እዚ ኣጋጢምካ ወይ ኣዛሚድካ ክዝረበሉ ዝከኣል፣ ኣነ ኣብ 94 ኣገዳሲ ፍጻሜ ብዙሕ እውን ኣይተዛረብናሉን፣ ግን ኣነ ዝፈልጦን መለስ ዝፈልጦን ማለት እዩ። 94 መጽእ ኣለኹ፣ ጉዳይ ኣለኒ፣ ንዘራረብ ኢልና፣ ሕራይ ተረዳዲእና፣ ጽቡቕ። እንታይ እቲ ጉዳይ? ንሕገ መንግስቲ ወይ ነቲ ስርዓተ መንግስቲ ዝኸውን ንድፊ ናይ ቅዋም ኣዳሊና ኣለና እሞ፣ ቀዳማይ ቅዳሕ እዩ፣ ብዙሕ ሰብ ኣይረኣዮን፣ ርእይቶኻ ክሰምዕ ስለ ዝደሊ፣ ርእይቶኻ ትበኒ ብለኒ። እሞ ምስ ረኣኽዎ፣ እሞ ግዜ ከድልየኒ ሓደ መዓልቲ ብውሕዱ ኣንቢበ፣ ካልኣይ ግዜ ደጊመ፣ ሃይላይት ገይረ፣ እቲ ዘረባ እቲ ምርዳእ ምእንቲ ክኸውን። ነቲ ትሕዝቶ ደጊመ ደጋጊመ ምስ ኣንበብክዎ፣ ናይ ሓደጋ ነገራት ጥራይ ኣብ ሓንጎለይ መጺኡ። ናይ ዓንቀጽ 39 ጥራይ ኣይኮነን። ብምሉእ እቲ ስርዓት ናበይ ክኸይድ ከም ዝኽእል ኣመታት ስለ ዝህብ ተራኺብና። እዚ ንህዝቢ ኢትዮጵያ ዝኸውን ኮንስቲቱሽን ኣይኮነን። ብዝኾነ ይኹን መለክዒ፣ ንዝኾነ ካልእ ሃገር፣ ንዝኾነ ካልእ ህዝቢ ዝኸውን ስታይ ኣይኮነን። ከምዚ ጌርካ ካይዳ ከምኡ ከም ትብል ፈልጥ እየ። ዘይተጸበቕዎ እውን ኣይኮነን። ግን ምስቲ መኻኸር ስለ ዘለና ጽቡቕ ኣመስጊነካ፣ ኣነ እውን ጸገም የብልናን። ግን ርእይቶይ ዝብለካ ዘለኹ እዩ። ንዓኻ ከምኡ ከም ዝረኣየካ ኣነ ኣየብለንን እዩ። ንዓና ዝጥዕመና ግን እሱ ጥራይ እዩ። ኣብ ኩለን እተን ክልላት ፈንጂ ኣብዚ፣ ኣብቲ ፈንጂ፣ ኣብዚ ፈንጂ፣ ኣብዚ ፈንጂ፣ ኣብዚ ፈንጂ ይገብር። ኩነታት ተኸደ ጽቡቕ፣ ጽቡቕ። ተዘይከደ ኸኣ ንኹለን ሓደ ብሓደ ነባርዐን። ብኸምዚ ዓይነት ቅኒት ናይ ኣእምሮ ሃገር ክትሃንጽ፣ ናይ መንግስቲ ስርዓት ተብል ብኸመይ መንገዲ ክሕሰብ ይከኣል? ኣየናይ ፖለቲካዊ ባህሊ እዩ ኣብ ኢትዮጵያ ተሃኒጹ ወይ ተኾስኲሱ እንድሕር ኢልና ርኢናዮ፣ ኤትኒክ ጽልኢ፣ ናይ እንዳታት ጽልኢ፣ ኣተፋናኒ ዝኾነ ኣናቋቲ ባህሊ እናኾስኮስካ ነታ ሃገር ዝሓመሰ፣ ኣብ ከምዚ ዝኣመሰለ ሓደጋ ዘውደቐ መበገሲኡ ንሱ እዩ፣ እቲ ኣተሓሳስባ እዩ። ኣብኡ ጥራይ ኣብ 94፣ 95 ዝሕጸር ኣይኮነን፣ ኪንኡ ዝኸይድ እዩ። ንሕና ምናልባት ካብ ዝኾነ ካልእ ወገን ንፈልጦ፣ ካብ ሰብዓታት ጀሚርካ እውን እንታይ እዩ እቲ ኣተሓሳስባታት ናብ ከምዚ ደረጃ ዘምጽአ? እዚ ሕጂ ትማሊ ቅድሚ ክልተ ሰለስተ ወርሒ ዝኸውን ኲናት ተጀሚሩ፣ ዓንዳሪ ዝኾነ ስጉምትታት ተወሲዱ፣ ከምዝን ከምዝን ኢልካ ክዝረብ ከኣል፣ እዚ ግን ኣጽቢብካ ምርኣይ እዩ። ብገፊሑ ክረአ ከሎ ግን ጠንቅታቱ ተመሊስና ንድሕሪት ክንምርምሮ ስለ ዘለና፣ ብኡ መጠን ከኣ ፍታሓት ክንረክብ ክንክእል ኣለና። እዚ ዘገርም እዩ፣ ዘስደምም ተርእዮ ርኢና። ድሕሪ እዚ ኩሉ ተመክሮ፣ ድሕሪ እዚ ኩሉ ፈተነ፣ ኣብ ከምዚ ዝኣመሰለ ዕንደራ ዘእቱ ወይ ዝደርኽ ኣተሓሳስባ እንታይ እዩ ተተባሂሉ፣ ኣነ ተመሊስካ ክትሪኦ፣ ኣብ ውሽጢ እዚ 25 ዓመታት ወይ 30 ዓመታት ደማሚርና እንተርኢናዮ፣ ዝተኾስኮሰ ባህሊ እዩ። ሕጂ እቲ ስእሊ እንታይ ይመስል? ኣብ ኢትዮጵያ ብኣጠቓላሊ ናይ ክልል ትግራይ ጥራይ ኣይኮና ንርኢ ዘለና። ማእለያ ዘይብሎም ናይ ብሓቂ ኣሰከፍቲ ዝበሃሉ ባህልታት እዮም ክኹስኮሱ ጸኒሖም። ንሓዋሩ እዚ ከምዚ ዝኣመሰለ ተርእዮታት ክእለ እንድሕር ኮይኑ፣ ብሰላም ክንነብር እንድሕር ኮይና፣ ከም ጎረባብቲ ተኸባቢርና ተሓጋጊዝና ክንነብር እንድሕር ኮይና፣ እዚ ከምዚ ዝኣመሰለ ነገራት ኣይሰርሕን እዩ። የለን። ጠንቅታቱ እዚ እዩ። ሕጂ ምናልባት ናብ ካልእ ገፊሕ ዓውዲ ክወስደና ይኽእል ክኸውን፣ ግን እቲ ትሬንድ ወይ እቲ ፓተርን ኣብ ሶማል ዘሎ ኩነታት፣ ኣብ ዒራቕ ዘሎ ኩነታት፣ ኣብ ሊብያ ዘሎ ኩነታት፣ ኣብ ሌባኖን ዘሎ ኩነታት፣ ኣብ ሱዳን እውን ክኹስኮስ ተፈቲኑ ዝነበረ ኩነታት ሓደ ፓተርን እዩ፣ ሓደ መገዲ ዝሓዘ እዩ። ኣብ ክላን፣ ኣብ ኤትኒክ፣ ኣብ ብሄር፣ ኣብ ተፈላለየ እንታይ ክትብሎ ተመስረተ ብዎርሎርድስ ዝእዘዝ ናይ ምሕዳር ስርዓት ትፈጥር፣ ሃገር ፋሕፋሕ ተብል ማለት እዩ። ኣብ ጸበብቲ ትሕቲ ሃገራዊ ዝኾኑ ኣከያይዳታት፣ ኣቀዋውማታት ትፍጥር፣ ብኡ ትኹስኩሶ። ነዚ ወኪል ዝኸውን ሓይልታት ኣብ ላዕሊ ይመጽእ። ሓደ ሓደ እዋናት ካባ ናይ ሃይማኖት ተኸድነ ውድባት መጺኡ ነቲ ኩነታት የመሓድሮ። ሃገር ይሕመስ። ሃገር ምስ ተሓመሰ መን መጽእ? ዘይመንግስታውያን ውድባት፣ ናይ ረድኤት ማሕበራት ዝበሃላ መጻ። ናይ ሃገር ትካላት፣ ልኡላዊ ትካላት ናይ ምህናጽ ዕድል የለን። ነዚ ከምዚ ዝኣመሰለ ተሓመሰ፣ መመሊሱ ዝተገማምዐ፣ ኣብ ጽልኢ፣ ኣብ ቅርሕንቲ ዝኣተወ ዘመሓድር ናይ ደገ ኣጀንዳታት ኣሎ። ብኸምኡ ትኸይድ ትኸይድ። ስለዚ እቲ ናይ ኢትዮጵያ ተርእዮ ናይዚ 25 ዓመታት ካብቲ ካልእ እውን ፈሊና ክንሪኦ ክንክእል የብልናን። ካብኡ ፈሊኻ ዝረአ ኣይኮነን፣ ተመሳሳሊ እዩ ከም ፓተርን ተሪኢኻዮ። ንሕና ኸ ካብ መን ንሓይሽ ንሕና ኢልና ክንዛረብ እውን ንኽእል ኢና። ንሕና ግን ብተመክሮ ኢና ሓሊፍናዮ። ተጣራቐመ ተመክሮ እዩ እቲ ህዝቢ ናይዚ ሃገር ተማሂሩ ዝፈጠሮ ኩነታት እዩ። ፍልይ ዝበለ ካብቲ ጸበብቲ ኣተሓሳስባታት ናብ መቓቓሊ ኣናቋቲ ዝኾነ ፖለቲካ ዝኸይድ ከመይ ጌርና ኣብዚ ኩሉ በጺሕና? ንሕና እውን ካብቶም ካልኦት ህዝብታት ተፈለና ኣይኮናን። ናህና ተመክሮ ግን ኣለና። ድሕሪ ካልኣይ ኲናት ዓለም ኣብ ናይ እንግሊዝ ናይ ምምሕዳር ውክልና ኣብ ዝነበረሉ ተፈጥረ ምምቕቓል፣ ነቲ ሃገር ኣብ ክልተ ሰለስተ መቓቒልካ ብሃይማኖት ብተፈላለየ መንገዲ ተገብረ፣ ነቲ ህዝቢ ዓቢ ትምህርቲ ምሂርዎ እዩ።